سلام كبرات تخاتلتي داسنا اكسترا نلومي سلسة مقابيت كل التشحن عيسران سلستنا بستدالو وزيناتات ارترا سراويتا ابروسيا كتسلطن كمتدلي ابروسيا زركب امباسادر محبارو اب تግራይ ግዚያው መንግስትን ሙቃም ዝተኻየደ ህዝባዊ ኮንፈረንስ ምዝዛሙን ዝሕለፈ ስምዓትን ሰብኣዊ ኩነታት ቦሮና ናብ ዝኸፈ ይኸይድ ምህላው ሰብ መዝ መግላጾምን ንዝተጎድኡ ወገናት ዝውዕል ሓገዝ ይተኣኸብ ምህላው محبارون አሜሪካ ንሓደ ሓላፊ ዕጡ ጉጅለ ዘለዎ ቦታ ዝሓበረ ሰብ 5 ሚሊዮን ዶላር ከተብ ምዃና መግላጻን ካልን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኤርትራ ወታደራታ አብሩሲያ ንምስልጣን ድሌት ከም ዘለዋ ገሊጻ አምባሳደር ኤርትራ አብሩሲያ ጴጥሮስ ጸጋይ አስጎዶም ንሓንቲታ ስትባል ሩሲያዊት ማዕከን ትማለ ሐሙስ ኣብ ዝሃቦ መግለጺ ኤርትራ ሰራዊታ አብሩሲያ ከተሰልጥን ድሌት ኣለዋ ክብል ተዛሪቦ እዚ አምባሳደር ነዛ ማዕከን ነዚ መግለጽ ዝሃበ ኣብቲ ኣብ ክራስኖያርስክ ዝተኻየደ ናይ ቆጠባ መድረኽ ትማለ ኤርትራ ወኪሉ ኣብ ዝተሳተፈሉ እዋን እዩ ቅድሚ ሕጂ እዚ አምባሳደር ኤርትራ አብሩሲያ ዝኾነ ጴጥሮስ ጸጋይ ፈረንሳይ ትርከበን ምዕራባውያን ሃገራት ኣብ አፍሪቃ ዝነበረን ጽልዋ ይልሕልሕ ኣሎ ክብል ምስ ሓደ ፖንቲክ ዝበሃል መንግስታዊ ማዕከን ዜና ሩሲያ ብዝገበረ ቃለ ምሕተት ተዛሪቡ ነይሩ አምባሳደር ጴጥሮስ ጸጋይ ነቲ ሩሲያዊ ማዕከን ሂቡ ኣብ ዝነበረ ርእይቶ ምድኻም ጽልዋ ምዕራባውያን ሃገራት ኣብታ ኣህጉር ሓድሽ ዓለም ፈጢሩ ከም ዘሎ በምውጋት አፍሪቃውያን ብናጽነት ከስተንፍሱ ዕድል ረኺቦም ኣለዉ ክብል ተዛሪቡ ነይሩ ሩሲያ ድሕርቲ ኣብ ዞባታት ማእከላይን ምዕራብን አፍሪቃ ተፈጢሩ ዘሎ ዘይምርግጋእ መስገለ ሃገራት ወታደራዊ ምትሕጋዝ ምጅማራ ኣብ ምዕራባውያን ሃገራት ስክፍታ ኣስዒቡ ምህላው ይንገር ቻይና ብወገና ኣብ ዝሓለፈ 2 ዓመታት ምስ አፍሪቃ ዘማዕበለቶ እንሓየ ዝመጽ ዘሎ ቆጠባውን ዲፕሎማሲያውን ምትእሳር ንኣሜሪካን ሃገራት ኤውሮጳን ኣሻቂልወን ዘሎ እዘን ዓበይትን ሓያላትን ሃገራት ዓለም ኣብታ ኣህጉር ዘለወን ጽልዋን ምርጋጽ ንናተን ዋዕላታት ብምድላው ንመራሕቲ ኣፍሪቃ ክዕድማ ተራእየን እየን አምባሳደር ኤርትራ ሩሲያ ጴጥሮስ ጸጋይ ምስታታ ስትበሃል ማዕከን ገይርዋ ኣብ ዘሎ ዝርብ ተወሳኺ ኣብ መንጎ ሩሲያን ኤርትራን ምትሕባር ከዓም ቆልት ትጽቢ ዝግበረሉ ዓውዲ ዝምልከት ሕቶ ክመልስ እንከሎ ኤርትራ ሰራዊታ ኣብ ሩሲያ ከተሰልጥን ትደልያ ክብል ይመሊሱ ይኹን እምበር እዚ አምባሳደር መዓስዮም ሰራዊት ኤርትራ ኣብ ሩሲያ ክስልጥኑ ዝድለ ዘሎ ዝምልከት ዝኾነ ተወሳኺ ሓበሬታ ኣይሃበን እታ ካብ ምዕራባውያን ሃገራት ተነጽሎን ጸቕጥን ክገጥማ ጸንሐ ኤርትራ ምስ ሩሲያ ጥቡቕ ዝምድና ከም ዘለዋ ይዝግለጽ ምስ ጉዳይ ኩናት ዩክሬን ብዝተሓዝ ንሩሲያ ኣብ ዝኾነን ውሳነታት ውድብ ሕብራት ሃገራት ጸግዑ ሩሲያ ካብ ዝሓዛ ውሕዳት ሃገራት ዓለምና እውን እያ ሩሲያ ብወገና ኣብ ዓለም ለኻዊ መድረኻት ነቲ ኣብ ልዕሊ ኤርትራ ዝውሰኑ እገዳታትን ጸብጸባት ምግሃዝ ሰብኣዊ መሰላትን ክትቃወሞ ጸኒሓ እያ ኤርትራ ኣብ ትሕቲ እገዳ ውድብ ሕብራት ሃገራት ኣብ ዝነበረትሉ እዋን ኣብ መንጎ ክልቲአን ሃገራት ዝነበረ ምትሕጋዝ ተሃሲሙ እምበሩ ግን እዚ አምባሳደር ኣብ ቅድሚ ሕጂ ገይርዎ ዝነበረ ቃለ ምሕተት ሓቢሩ ነይሩ ውድብ ሕብራት ሃገራት ካብ 2009 ጀሚሩ ኣብ ልዕሊታ ንጥሩፍ እስላማዊ ጉጅለ አልሻባብ ትድግፍያ ተባሂላ ዝተኸሰሰት ኤርትራ እገዳ ኣንቢሩ ነይሩ ኤርትራ ግን ነቲ ክሲ ሓቅነት የብሉን ብምባልያ ትነጽጎ ነይራ ኣብ ሓምለ 2018 ኤርትራን ኢትዮጵያን ኣብ መንጎ ክልቲአን ዝነበረ ኩነተ ኩናት ዘወገደ ስምምዕ ሰላምን ምሕዝነትን ድሕሪ ምፍራመን እቲ እገዳ ተላዒሉ እዩ ኤርትራ ምስ ሩሲያ ዘለዋ ወታደራውን ቴክኒካውን ምትሕጋዝ ክትቅጽሎ ምዃናውን አምባሳደር ጴጥሮስ ተዛሪቡ ነይሩ ኣብዚ እዋን አምባሳደር ጴጥሮስ ጸጋይ ንኤርትራ ወኪሉ ኣብቲ ኣብ ሩሲያዊት ከተማ ክራስኖያርስክ ዝካየድ ዘሎ ናይ ቆጠባ መድረኽ ምስታፍ ዝርከብ ኮይኑ እቲ ናይ ቆጠባ መድረኽ ካብ 1 ክሳብ 3 መጋቢት ክካየድ ምዃኑ ተገሊጹ ጸኒሑ ኣብ ትግራይ ግዚያው ምምሕዳር ንምቋም ንኽልተ ተኸታተልቲ መዓልታት ክካየድ ዝጸንሐ ህዝባዊ ኮንፈረንስ ተዛዚሙ ኣብቲ ፖለቲካውያን ውድባት ኣባላት ሰራዊት ትግራይ ተወከልቲ ምሁራትን ሲቪክ ማሕበራት ትግራይን ዝተሳተፈሉ ኮንፈረንስ ብመሰረት ውዕል ፕሪቶሪያ ግዚያው ምምሕዳር ምጥያስ ከም ዝግባእ ሓበራዊ ምርዳእ ክብጽሓሉ እንከሎ ብልዝብ ክልቲኦም ተዋዓልቲ ኣካላት ከም ዝፍጸም ብዝተቐመጠ ኣንፈት መሰረት ብናይ ሓባር ልዝብ ጸዲቑ ናብ ተግባር ክእቶ ከም ዘለዎ ብምእማን ኣብ ውክልናን ምምሕዳርን ኮንፈረንስ ተልእኾ ግዚያው ምምሕዳር ትግራይ ኣወዳድባን ክፍፍልን ስልጣን ግዚያው ምምሕዳር ትግራይ ዝኣመሰሉ አጀንዳታት ተመያይጦም ተሳተፍቲ ናይቲ ኮንፈረንስ ኣብ ዝሃብዎ ቃል ድማ ኣብ መወዳእታት ኮንፈረንስ እቲ ዝትከል ግዚያዊ ምምሕዳር ካብ 6 ክሳብ 1 ዓመት ክጸንሕ ድሕነትን መነባብሮ ህዝቢ ትግራይን ቀዳምነት ክወሃቦ ብተወሳኺ ንኹሉ ዝሓቁፍ ኣሳታፍ ኣሰራርሓ ቀዳምነት ዝህብ ክኸውንን ከም ዝተሰማምዑ ገሊጾም ገለ ካብቶም ቃሎም ዝሃቡ ተሳተፍቲ ቅዋመ ውድባት ትግራይ ናብ ዝነበረ ክምለስውን ሕቶታት ኣቕሪቦም ኣለዉ ብመሰረት ስምምዕ ሰላም ፕሪቶሪያን ናይሮብን ሕወሓት ንኻልኦት ሓይልታት ዘሳትፍ ግዚያዊ ክልላዊ ምምሕዳር ክቕውም ተሰማምዑ ምንባር ይፍለጥ መንግስቲ ኢትዮጵያ እውን ናይቲ ክልል ባጀት ንምሃብ መቋም ግዚያዊ ክልላዊ መንግስቲ ከም ቅድሚ ኩነት ከም ዘቕረበ መራሕቲ ትግራይ ተዛሪቦም ነይሮም እዮም ቅድሚ ሒደት ኣዋርሕ ፌደራል መንግስትን ትግራይን እቲ ደማዊ ኩናት ንምቁራጽ መንግስቲ ፌደራል ኣብ ትግራይ ዝተቋረጹ ህዝባዊ ኣገልግሎታት ናብ ንቡር ንምምላስ ሰብኣዊ ረድኤት ንምብጻሕን ግዝኣታዊ ሓድነት ኢትዮጵያን ሕገ መንግስትን ንምኽባርን ዝዓለመ ኣብ ፕሪቶሪያ ታሪኻዊ ስምምዕ ከቲሞም ነይሮም እዮም እቲ ኣብ ፕሪቶሪያ ዝተኸተመ ኣብ ናይሮቢ ዝተፈጸመ ውዕል ሓይልታት ትግራይ ከበድቲ ዕጥቆም ከረክቡ ከለዉ ካብ ሰራዊት ፌደራል ኢትዮጵያ ወጻኢ ዝኾኑ ሓይልታት ካብቲ ክልል ክወጽኡን ስምምዕ ተገይሩሉ ነይሩ
ኣብ ኢትዮጵያ ክልል ኦሮሚያ ዞባ ቦረና ድሕርቲ ዝተናውሐ ደቂ ሰብኣዊ ኩነታት እንዳኸፍ ኣይ ኸይድ ምህላው የገለጸሉ ኣብ ዘሎ እዋን ዝተፈላለዩ መንግስታውያንን ዘይመንግስታውያን ትካላትን ውልቀ ሰባትን ብሓደጋ ደርቂ ንዝተሃስዩ ወገናት ዝኸውን ሓገዝ የተኣኻኽቡ ከም ዘለዉ ተገሊጹ። ሓገዝ ዝጽበዩ ነበርቲ ቦረና ብወገኖም ክሳብ ሕጂ ዝበጽሖም ሓገዝ ምስ ዘለዎም ብዝሒ ስድራን ጸገምን ዘይማጣጠን ኣዝዩ ውሑድ ምዃኑ ብምግላጽ እቲ ብደረጃ ሃገር ዝስራሕ ዘሎ ምትእኻብ ሓገዝ ከም ዝሕጎሶምን ቀልጢፉ ክበጽሓሎም ሓቲቶም። ክልላዊ መንግስቲ ኦሮሚያ ብወገኑ እቲ ዝእከብ ዘሎ ሓገዝ ቀልጢፉ ናብ ህዝቢ ንምብጻሕ ዝሕግዝ ሓድሽ ኮሚቴ ምጥያሱን እንተኾነ እኹል መጽናዕቲ ከካይድ ከም ዝደንጎየ ሓቢሩሎ። እቲ ከባቢ ንዝሓለፉ 5 ዓመታት ብተደጋጋሚ ሕጽረት ዝናብ ስለ ዘጋጠሞ ኢትዮጵያ ኣብ ዝሓለፉ 40 ዓመታት ካብ መንጎ ዘጋጠመ ሕሱም ድርቂ እዩ ኣብዚ ከባቢ ዘጋጥም ዘሎ። እዚ ከምዚ ኢሉ እንከሎ ናይ ውድብ ሕብራት ሃገራት ትካል ስደተኛታት ኣብ ሶማል ኢትዮጵያን ኬንያን ብድርቂ ዝተሃስዩ 3.3 ሚልዮን ስደተኛታትን ተፈናቀልትን ንህይወት ኣድሕን ዝኸውን 137 ሚልዮን ዶላር ህጹጽ ረድኤት ተማሕጺኑሎ። መሰረት ሓበሬታ እቲ ትካል ኣብ ኢትዮጵያን ሶማልን ጥራሕ 1.7 ሚልዮን ሰባት ካብ ቤት ንብረቶም ተፈናቂሎም ኣለዉ ኢሉ። ካብዚ ብተወሳኺ ካብ ሶማልን ደቡብ ሱዳንን ናብቲ ብድርቂ ዝተሃስየ ከባቢታት ኢትዮጵያን ኬንያን ዝተሰደዱ ልዕሊ 180,000 ስደተኛታት ከም ዘለዉ ድማ ናይ ውድብ ሕብራት ሃገራት ትካል ስደተኛታት ኣፍሊጡ እዩ። ኣሜሪካ ንሓላፊ ኣብ ዲሞክራሲያዊት ሪፐብሊክ ኮንጎ ዝንቀሳቐስ ዕጡቕ ጉጅለ ንኽትሓዝ ሓበሬታ ንዝሃበ ሰብ 5 ሚልዮን ዶላር መቑሸሽ ክትህብ ምዃና ገሊጻ። እዚ ብመንግስቲ ኣሜሪካ ዝድለ ዘሎ ሴካ ሙሳ ባሉኮ ዝተባህለ ሓላፊ ኣብ ምብራቕ ዲሞክራሲያዊት ሪፐብሊክ ኮንጎ ብብዝሒ ዝንቀሳቐስ ኣላይድ ዴሞክራቲክ ፎርስ ዝተባህለ ዕጡቕ ጉጅለ ዝመርሕ ውልቀ ሰብ እዩ። ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ እቲ ጉጅለ ምስ ኣይሲስ ወይ ዳዓሽ ዝተባህለ እስላማዊ ዕጡቕ ጉጅለ ርክብ ከም ዘለዎ ብምግላጽ ብዙሓት ሰላማውያን ሰባት ቀቲሉ ኣካላት ደቂ ሰባት ቆሪጹ ጾታዊ ዓመጽ ይፍጽምን ህፃናት ዝርከቦም ብዙሓት ሰባት ጨውይን ብዝብል ይዝኸሶ። ኣሜሪካ ኣብ 2021 ነቲ ኣላይድ ዴሞክራቲክ ፎርስ ዝበሃል ጉጅለ ኣብ መዝገብ ግብረ ሽበራውያን ጉጅለታት ከም ዘስፈረቶ ዝዝከር እዩ። መራሒ ኣላይድ ዴሞክራቲክ ፎርስ ዝኾነ ሴካ ሙሳ ባሉኩ መበቆሉ ኡጋንዳዊ ክኸውን እንከሎ ብ1990ታት እውን ኣብ ልዕሊ መበቆሉ ሃገሩ መጥቃዕትታት ይፍጽም ነይሩ እዩ። ፕሬዚደንት ኡጋንዳ ዩዌሪ ሙሴቪኒ ኣብ ልዕሊ ተኸተልቲ እምነት ምስልምና ኡጋንዳውያን በደላት ይፍጽም ኣሎ ብምባል ዝተበገሰ እዚ ኣላይድ ዴሞክራቲክ ፎርስ ዝተባህለ ጉጅለ ምስ ግዜ ናብ ዲሞክራሲያዊት ሪፐብሊክ ኮንጎ ብምስጋር ነቲ ጅሃዳዊ ተግባራት ይፍጽም ከም ዘሎ ይዝግለጽ። እቲ ጉጅለ ኣብ ውሽጢ ኡጋንዳ ኣሳት 20 ዓመታት ድሕሪ ምንቅስቓስ ብወታደራት ኡጋንዳ ስዕረት ምስ ኣጓነፎ ናብ ዲሞክራሲያዊት ሪፐብሊክ ኮንጎ ሰጊሩ ኣብ ሰሜናዊት ክፍለ ግዝኣት ኪቩ ዓስኪሩ ዝንቀሳቐስ ዘሎ። ኣብ 2015 መራሒ እቲ ጉጅለ ዝነበረ ኣብ ትሕቲ ቁጽር ድሕሪ ምእታው ሴካ ሙሳ ባሉኩ ካብ ዝሓለፉ 8 ዓመታት ጀሚሩ ነቲ ጉጅለ ኣብ ምምራሕ እዩ ዝርከብ። ውድብ ሕብራት ሃገራት እቲ ብሴካ ሙሳ ባሉኩ ዝምራሕ ጉጅለ ንልዕሊ 200 ተኸተልቲ እምነት ክርስትና ከም ዝቐተለን ጠንቂ ምዝንባል ልዕሊ 40,000 ሰባት ከም ዝኾነን እዩ ዝገልጽ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።